ኮሚሽን ምክክርን ዘተንምይጥን ኢትዮጵያ ዝገርም ጻውዒ ተቕሪቡ ምሁራት ትግራይ ይግባአና የባህልቲ ዝኾንኩም ስቴክሆልደርስ ናይ ትግራይ ክትመኻኸሩ ትደልዩ ኩልኹም አካላትን ሓይልታትን ክትመኻኸሩ ንድሕር ዳኣደሊኹም ሲ ንመቐለ ገዲፍኩም መጽኢኹም ኣብ አዲስ አበባ ስቴክሆልደራት ኮይንኩም ተመኻኸሩ ክብል ጀሚሩ ሕጂ ሰባት ብጣዕሚ ኣዝዩ ኣገሪሙሎም ጻውዒት ናይ ሃገራዊ ምክክር ድዩ ወይስ ምክክር ብዛዕባ ትግራይ ዝምልከት ምክክር ብዛዕባ ትግራይ ዝምልከት እንድሕር ዳ ኮይኑ ንትግራይ ኣይኮነን ኦፍ ኮርስ ጻውዒት ወይ ከዓ ሓጎጎ ብልዮ ከም ዘይወርድ ግበርዮም ምዃኑ እዩ እንድሕር ዳ ናይ ኩል ዓድታት ምክክር ኮይኑ ማ በዲስ አበባ ዝካየድ ተኾይኑ ናይ ኩለን ክልላት ግን ሞስት ፕሮባብሊ ክኸውን ይኽእል ግን ከም ዝመስለኒ ተጻውዒት ንናይ ትግራይ ዝብል ኣዝዩ ዝገርም እዩ ፉል እዩ ብዙሓት ሰባት ከዓ ብዓይነቱ ፉል መግለጽ ክውል ገሊጾም ኣለዎ ማለት ዘስደምም ዘይኮነስ ዘሕፍር እዩ ክብሉ እዮም ገሊጾም ዘለዎም ብኻልእ በኋላ ሓድሽ ሰነድ ረኺብና ኢና ብዛዕባ ብልጽግና ብውሽጢ ዝሰርሖ ዘሎን ይሽጥሮ ዘሎን ጉዳይ ሲዩ ሰነድ ረኺብና ኢና ዝብሉ በዓል ሰና ቲቪ ሎማዓንቲ ኣምጽልኩም ኣለኹ ኣብዚ ማእኸል እዚ ኮይኖም ጽምዶ ነጻውጽያትና ያ ዝበለለው ጽምዶ ተቀትለና እንተ ጥፋእና ንያምበር ተጥፋኩም ንያምበር ምንም ያ ዘይትምሕረኩም ዝብሉና ኣለው እዚኦም ኩሎም ክትሰምዑዎም ትደልዩኹም ሓቀይዶ ነዚ ቻናል እዚ ሳብስክራይብ ብምግባር ጀምሪኹም ሽደን ሪአክት ስዋኒ ብጣዕሚ ኣዝዩ ደስ ዝብል ሓደ ነገር ከዓ ክነግረኩም ማለት እዩ መተባብዒ ወይ ከዓ ጽቡቕ ነገር ኮይኑ ስለ ዝረኸብኩ እዩ ከምዚ ዓይነት ጆይን ክትገብሩ እትደልዩ ከዓ ሜምበርሺፕ ኣለኩም እዩ አባላት ኩኑ just not more than $5 but credit እዩ ማለት እዩ ብጣዕሚ ኣዝዩ ጽቡቕ ናይ ሻይ ጎረሮና ይነቃለ ክነዛረ ወድሓውበይ ናብ ናይ ሎማዓንቲ ቪድዮ ሒዘኩም ዘይሰግር እቲ ቀዳማይ ኮሚሽን ምክክር እዩ ኮሚሽን ምክክር እስኪ ንስማዓዮ ትግራይ ክልል ባለድርሻ አካላት የቀረበ የሀገራዊ ምክክር ጥሪ ኦኬ ንሀገራዊ ምክክር እዩ ግን ናይ ሃገራዊ ምክክር ኮይኑ ግን ንበዓል ብጽሒት አካላት እዩ ሕጂ ተረዲእና እዩ ሞስት ፕሮባብሊ ክኸውን ይኽእል እዩ ብዙሕ ዘለንቕ ነገር ኣይብሉ እንድሕር ዳ ሃገራዊ ምክክር ኮይኑ እቲ ጻውዒት መጽኢ ዘሎ ማለት እዩ ናብ ትግራይ ክልል ዝቀርብ ዘሎ እዩ እስኪ በተወካዮቻቸው አማካኝነት የሚሳተፉበት የአጀንዳ ማሰባሰብና የሀገራዊ ምክክር ጉባኤ ተሳታፊዎች ልየታ መድረክ ከመጋቢት 23 እስከ መጋቢት 25 ቀን 2018 በአዲስ አበባ ከተማ እንዲካሄድ የኮሚሽኑ ምክር ቤት ወስኗል። በመሆኑም የትግራይ ክልል ልዩ ልዩ የማህበረሰብ ክፍሎች፣ የፖለቲካ ፓርቲዎች፣ ተቋማትና ማህበራት፣ ምሁራንና ታዋቂ ግለሰቦች እንዲሁም የክልሉ ጊዜያዊ አስተዳደርና በየደረጃው የምትገኙ የክልሉ የመንግስት አካላት ኮሚሽኑ እያቀረበ ባለው ጥሪ መሰረት በመድረኩ በመሳተፍ ሀገራዊ ኃላፊነታቸውን እንድትወጡ ኮሚሽኑ የአክብሮት ጥሪውን ያቀርባል። ሓራይ ዞም ኩሎም ተጸውዑ አካላት ዞም ዘራእኹሞም ማለት እዩ ኩሎም ተጸውዑ አካላት ሲ ኣነ ንእሽተለይ ፍሊ ዝበለን አግራሞት ዝጽሓረን ጉዳይ ገጢሙን ዘለኻ ንስኻታ እንድሕር ዳኢልኩም ቶም ተጸውዑ አካላት ኣዝዮም ብዙሓት እዮም ሓቀይዶ ብዙሓት አካላት ተጸውዖም ይግባአና ይተብሉ ምሁራቲና ባህልቲ ካልኦትኩም ዝብል እዞም ኩሎም ሰባት እዚኣቶም ናብ አዲስ አበባ ክመጹ ተኾይኖም ብምንታይ ዓይነት ትራንስፖርት እዮም ክመጹ ሲሪየስሊ ብባስ ድዮም ክመጹ ወይስ ብፕሌን ሃገራዊ ምክክር ኮሚሽን ኢሉ ክመጽእ ዝኽእል ተሳታፋይ አካል ክንደይ ናይ ዝኣክል እዩ ክንደይ ብባስ ንኸይመጽእ መብዛሕትኡ ግዜ ናይ ባስ ዘሎ ትራንስፖርት ከም ትፈልጥዎ ኢኹም ዋላ ፕሌን እውን ተኾነ 10 ገለ መለሽ ይደርሶ በጽሒ ንኽመለስ ወይ ከዓ ደርሶ መልስ ትኬት ማለት راوند تريب بخلتي إسي كنداي أشحاتيو 16,000 كمو ناوب تصقع مالتي حجي زي كفيلهم موصيهم اليوم كما يطوا بدي سابا مالت بزعبات هاغراو مخكر كغبرو تمز موصي شماغلتات منغستي خفللهم دي خفللهم دخ يبصر خفل انت خوين صبوق يتصاوعي تزي كوين ግን እቶም ዝማኻኽሩ አካላት በብኸባቢ ተማኺሮም ምኽሮም እዮም ክልእኹ ዘለዎ መንበር ዞም ሰባት ሲ እንታይ ክገብሩ እዮም ክመጹና ብዝ ጉዳይ أنا بوجني سلاز جرمني بين يطرح يكون كل استجرمكو جازيتين هايلايت خلاي كم زيبل ورد الشمالتي مخكر كوميشن بزعوات جراي زوج ملك عمالة أبدي سواخن ماخرنا زبلو حسب لحمل زي على تلوسي كوبو ملك أو يك أكو مقرايل نخن قلص أنا خلينا لام بالوالبت كوبت لك أما خب حالي خليو بحثي روسي صدقات تقرأ ما بدي سوا زمخرو ويكأخ مخرو دليوم زي تبل زبليو
እዚ ኸኣት ሓደ ጫፍ ዝወፀ ጋዜጠኛ ሃይላይ ተኽላይ ዝብሎ ዘሎ most probably ዞም ጸላእት ኢሉ ዝገልጾም በዓል ጌታቸው ረዳ በዓል ጻድቃን ወዘተ እዚኦም ኩሎም እዮም እዚኣቶም እዮም ክመኻኸሩ እምበር ተኻልእ እንታይ ኢሉ ክመኻኸር ኣበይ ከይዱ ክመጽእ ኣብ ኣዲስ ኣበባ እንታይ ዓይነት ምክክር ይክግበር ዝብል ቅርሕንቱ ወይ ከዓ ሓሳቡ ገሊጹ ኣሎ ማለት እዩ ሰልጠነ ከዓ ዘይፈልጦ ዲ ኮይኑ ኣይዶኖ እስኪ ንስማዕ ዓይና ይሰልጠነ ጉዳይ እንታይ ይብል ተማኸሩ ጻውዒና ለስኪ ግን እንታይ እዩ ትግራይን ኣብ መንጎ ፌደራል መንግስትን ዝርርብ ንኽግበር ካብ ኣዲስ ኣበባ ዝኸዱ ናይ ኤውሮጳ ዲፕሎማት ኣብ መቐለ ዝርርብ ገይሩ እዩ ዝብል ወሃቢ ቃል ዳዊት ከበደ ማለት ናይ ወዲ ወረዳ ወሃቢ ቃል ማለት እዩ ስለዚ ኣወንታዊ መልሲ ከዓ ሒዙ ኣዲስ ኣበባ ተመሊሱሎ ኢሎ እዚ ስፒክ ኒውስ ጽምዶ ሻውለት ክሓድሪዮም ኣለዎም ማለት እዩ እቶም ካብ ትግራይ ዝኸዱ ተዛረብቲ ኣብ ኣዲስ ኣበባ ኣብ ጽኑሕ እዋን ናይ ሳልሳይ ኣካል ሴኩሪቲ ኣሹራንስ ከዓ ካብቲ ዲፕሎማት ከም ዝረኸቡ ተነጊርዎም ኣሎ ይዝብል ኣብ ኣዲስ ኣበባ ምስ ከዱ ዝኾነ ይኹን ናይ ድህነት ሓደጋ ከም ዘይበጽሖም ብሳልሳይ ወገን ቃል ተኣትሎም እዩ ይዝብል ስለዚ ምክንያቱ መድሕን ክኸል ዝኽእል ጽምዶ ባይዞ ወይ ኢለኩ ድማ ይቕትማል ይዛረብ ነይረ ምሕንካሱ ካብ መሻዕብያ ምስ ኣቢ ምስ ፈደራል መንግስቲ ምሕንካስ ይሕሾ ምክንያቱ ካብ ኢሳያስ ዝረኸቡ ቅንጣብ የለን ጽምዶ የድልየና እዩ ሓራይ ሕጂ ብናይ ሰልጠነ ካብ ኢሳያስ ዝረኸቡ ወላ ሓንቲ ጥቕሚ ስለዘየለ ምስ ኣቢ ምሕንካስ ይሓይሽ ዝብል ኣነ እኳ ምሕንካስ ምስ ክልቲኦም ተዘይንሕንክስ ጽቡቕ እዩ እንድሕር ምሕንካስ ኮይኑ ማለት እዩ ግን እንተኾነ ውዕል እንተለና በትውዕልና መሰረት ክንከይድ ሰላማዊ ርክባት ከዓ ምስ ህዝቢ ኤርትራ ክንገብር ኣግባብ ንውሩን እዩ እዘን ክልተ ጉዳያት እዚኣተን ንምንታይ መሲልኩም ኣድለይቲ ዝኾና ጽምዶ ብመሰረቱ እታ ቃል ዝጠወይዋ ይጠወዮም ዳ እምበር እታ መጀመርያ ብርጌድ ንሓመዱ ዘካይዳ ጸንሕን ርክብ ህዝብታት ገለ ብትብል ተጀሚራሲ ሕውነታዊ ርክባት እናቐጸለትላ ዘላ ውሽጣዊ ትርክብ ህዝቢ ኤርትራን ህዝቢ ትግራይን ብናይ ህዝብን ህዝብ ርክብ ማለት እዩ ኣድላይቲ እያ ምክንያቱ ንሰላም እያ እታ ዳሕራይ ዘምጽዋ ፖለቲካ ክቐብእዋን ኣብ መወዳእታ እውን ኣጀንዳ ብርጌድ ንሓመዱ ሕሊግናሲ ጥርሖም ክነትርፎም ኢና እሞ ገለገሊሎም ዝፈተንዋ ግን ጽምዶ ብውሽጦም ኢነር ፒስ ወይ ከዓ ውሽጣዊ ሰላም ብዘይብሎም ሰላም እትካየድ ዘላ ጽምዶ ከዓ ብዙሕ ኣድማዒት ኣይኮነትን ውጽኢታ ላንጋ እዩ ምክንያቱ ህዝቢ ኣሚን ላዲ ኣመነላ ነይፈለጥኩን ውሽጣዊ ጉዳያታ ማለት እዩ ስለዚ በዚ እንድሕር ኮይኑ ከምዚ ዓይነት ኣካይዳት ተተኸዱ ጽቡቕ እዩ ዝብል ምኽሪ ዘሎ ስልጠና ሓቂሎ ምኽሪ ማለት ናብ ማእኸላይ መንግስቲ ተብሉ እዩ ዝብል ማእኸላይ መንግስቲ ንዓና ክሳብ ክልቲኦም ተኸሲሶም ከክስታቶም ክሳብ ዘልዕሉ ከክስታቶም ክሳብ ዝወስዱሲ ኣፈላላይ ዘለዎም ኮይኑ ይስምዓን ኣነ ብወገነይ መንግስቲ ሻዕብያን መንግስቲ ፌደራልንሲ ምንም ሓንቲ ኣፈላላይ የብሎም ምክንያቱ ኣብ ቅዋም ትግራይ ኣብ ዝነበሮም ናይ ትግራይ ናይ ጆኖሳይድ ክሲ ክሳብ ሕጂ ኣይተልዓለሎምን ይቅርታ እውን ኣይሓተቱን ካሕሳ እውን ኣይገበሩን እዞም ክልተ ኣካላት እዚኣቶም ኣብ መወዳእቶም እንታይ እዮም ገብሩ ተበጊሶም ናይ ምጉዛይ ስራሕ ሰሪሕናሲ ምናልባት እቲ ክስን እቲ ሕቶን ተቕሂምናዮ ዝብል እዩ ምክንያቱ በቲ 2014-5 ገለ ከባቢታት ዝነበረ ናይ ሙሉእ ዓለም ምንቕናቕ ሰልፍታት ተጋሩን ዲያስፖራታት ዝገብርዎ ዝነበሩ ሰልፍታትን የፍርሖም ስለ ዝነበረ ከምዚ ጌርካ ጎዛዚኻ ግን ጽቡቕ ስራሕ ክስራሕ ይኽእል እዩ ዝብል ሓሳብ ስለ ዘለዎም እዮም ናብዚ ተበጊሶም ዝብል ርእይቶን ግምትን ይዘለኒ ማለት እዩ እንታይ ተጠቂምና ሕዝና እውነት ሻዕብያ 55 ወረዳታት ይሒዙ ነይሩ ኢሮፕ ኣሎ ኣብ ዝተወሰነ ቦታ ብዛላምበሳውን ኣሎ 50 ገለን ወረዳ እኮ ሕዝና ጻወፂ ኢትዮጵያ ህዝቢ ሱዳን ማለት ህዝቢ ኤርትራ ህዝቢ ትግራይ ይራኸበለኩ በዚውን ሕዝ ጀሚሮም ኣለዉ ምስ ዓፋር ምስ ህዝቢ ኣምሓራ ትኾንና ግን ታይመስለካ ፋኖውን ሕዝናዋና ዝተኩሰሉ ነገር የለን ምክንያቱም ኮመን ጸላእ ኣለና መንግስቲ ኤርትራ ናዋና ዝትኩሰሉ ምክንያት የለን ሕዚ ማለት እዩ ምክንያቱም ናይ ኩላህና ሓበራዊ ዝኾነ ጸላእ ኣሎ ባይዞይ ተኾይናት ብሻዕቢ ብኤርትራ ይጀመር በኣና ይጀመር ንኽልተና ሓንቲ እያ ታበትሪ ታጽምዶ እውን ነዚኣ ኣብ ሓበራዊ ረብሓ ዝተደረኸ እዩ ያ ቪድዮ እዞም ወላዲ ዘረብኦም ብልዓሊ ይኹን ዝተሰሓሕትዎ ወይ ከዓ ዝተጋገይዎን ምባል ብጣዕሚ ኣዝዩ ዝኸብድ እዩ ካብኦም ንልዓሊ ምፍላጠሲ ክኸብድ ይኽእል ግን ኮነ ኢሎም ዝሓለፍዎ ጉዳይታ እዩ ቅድሚ ሕጂ ዶ ከምዚ ዓይነት ዘረባት ሰምዑ ነርኩም ሓቀይ ጸላኢ ዝበሃል የለን ብድሓር ዝወግኣና የለን
تبل موقع أو كاي وقعنا نيندا تبهالي 2013 عامة مرت وقع تخفيتو ويكان وقع تأتيو مالتي بدا حركة أموتيو دوكو قدفو الناس راوت شعبي حجغة كومو حجينا وانا يتوكسون يوم زبهال انتاي تفلت انتاي وعلا لك زوم حيلتات زياتهم كو قدبت حيلتات انبر بقوام زخودو ناي وعلاتهم زخونه قوام حساب زلوهم بقوام زخودو رطب حساب زلوهم رطب وعل كغبرو زخولو رطب وعل زأسرو أكالات كويكون جابزي تتسقم اتو بروبليم هون زي اندحر كم زي خوين دما زوم سبات زي اتومسي كمي غيركا تأمنو مزبل زربايو زلن انا بوغني تاي تأمنو لهم زبئس يحساب زدلو ويحنكس ديكونني مسدلوهم دحراي تمحنكاس تغدفوخه تاينا مصنحنا زبل يزلن مالتي امو اجر من قدي اما اخل مالته ولا يكون حلف الى رئيتو كن بقولكم موز قدي لايك غير لي لنز channel مالتي نقشا تسفاي اندعي بسكلتن كم محاضرنا يام زلدي مسلني درو السلطان ጨبيطن بفتح محاضرنا برنامج اخغد فدليخا ميرون كبور غزيو من هيوتو من زخفلو زلو الى طلا مالتي نميرون يتملسي بسكلتن دي محاضرنا دليوم زبلي ناتاريتو زلو قصيلنا لنا نامن ناب غداي صمدو زلو حجون صمدو سب صمدو سكي سمعني زبلي دغفت صمدو يا دغفت صمدو تكدسكم ملسلي منግስት ኢትዮጵያ ነዳዲ መድኃኒት ገንዘብ ተፋልያ ሓውን አግድናት ለهم አብተሐለፈ በአርባዕተ አንፈተውን አይናጸን ምስ ሻዕብያ ጽምዶ ፈጥርና ይልኩም ኣለኹም እሞ ካብ ሻዕብያ መሳርያ ክላሽ ጥይትን ጥራሕደኩም ተእቱ እስኪ ሸቀጣቱ ነዳዲ ታለ ሓሻዕብያ ይሕግዘኩም እንዲሁ ስለዚ ጽምዶ መዋጾ ህዝብ ትግራይ ከም ዘይኾነ ፈሪጥኩም ናልቦናኩም ተመለሱ ጽምዶ ንትግራይ ሓደጋ ንኢትዮጵያ ሓደጋ ንአፍሪካን ንባዕሉ ንህዝቢ ኤርትራውን ሓደጋ ከም ዝኾነ ፈሪጥና ኩላትና አንጻር ጽምዶ ዶንበል ያለ ሕወሓት ሕጂ ሓደ ግዜ ሰብ ከም ሓሳባቱ ይገልጽ እዩ ጽምዶ ሓደጋና እዩ ንኹላና ሓደጋ እዩ ዝብል እዩ አቅል ለቢልና እንተ ንሪኦኮ በተሓደ ወገን ወላ ሓንቲ ነገር ይብል ነቅል ለቢልና እንተ ሪኢና ማለተይሲ እዞም ዝጻመዱ ዘለዎ አካላት እዞም ናብ ሓባር ክንመጽኢና ኢሎም ዝዘራረቡ ዘለዎ አካላት ሲ ቶም መናእሰይ ወላ ቶም ዕብዕቢ ዝበሉ ሰባት እውን ኩሎም እቲ ጽምዶ ዝበሃል ብዓይኒ ጥርጣረ ክረአ ዝግብኦ እዩ ምኽንያቱ ተጨዊ እዩ ዝብል እዩ ጽምዶ ማለት ሽሙ ይቀይሩ ዕርቂ ህዝብታት እንድሕር ኮይኑ ቅድም ሕጂ ተኻይዱ ነይሩ ሕጂ እውን እንዳተኻየደ እዩ ዝነብር ኩሉ ግዜ ቶም ህዝብታት ከዓ ባእሰብ ዘይብሎም እዮም ዘባእስዎም ጸኒሖም ድሕራይ ከዓ ክንዓርቀኩም ኢሎም ማዓዝ ድኸ ተባኢስና ኢና ክንተሓቋቁፍ እንዶ ክንሰዓም ክንሪአኩም ኢሎም ፈሕብትና ቢሎም ሞነ ዝኹሉ ሓይሊ ናበይ ኣትዮም ማለት እዩ እዚ ተዓጊቱ ዝነበረ ምዕገት ብሙሉእ ጥሒሶም ጣሓሒሶም ኣትዮም እቲ ጸገም ግን እንታይ ኮይኑ መስልኩም ድሕሪ ዝተወሰነ ግዜ እናኸደ ናብታናታቶም መንገዲ እትምቸዎም ነገር ወሲዶም ኣጥሒሎም ማመን በዓል ኣወል ስዒድ ገለገለ ዝበሃሉ ሕጂ ተማሊ ባባዮና ስርኢት ይውን ኣሎ ማለት እዩ ታሪኢተ ኻእታ ኣትብል እንግሊሽ ኣይትሖስያት ለማ አንተ ተጠንቅቀ እዛረብ ዘለኹና እንግሊሽ ቋንቋን ምእንታን ክሓውስ ብዙኾነ ግን ተጨወያ ያጽም ደንበር ጸገም ዘለዋ ኮይና ይኮነት ዝብሉ ብዙሓት ሰባት እዮም ዘለዎ ብጎንኮ ብድሓርውን ማለት እዩ ምዕራብ ትግራይ ክሓተሉ ወይ ክሕዘሉ ዘይደሊ ምኽንያት ሻዕብያ ስለ ዘይፈቅድ እዩ ዝብል ልዕሎም ሻዕብያ ምፍቃድ ንሕወሓት ግድን እዩ ማለት እዩ ከምቲ ዝተባሃለ ጽምዶ ክልተ ሓቂታት ሒዙ እዩ መጽዩ ሓደ ሓቂ ሕወሓት ልኡኽ ሻዕብያ ምዃኑ እዩ ወይ ከዓ ሻዕብያን ሕወሓትን ሓደ ኢና ማለም እዩ ሓደ ኢና ማለት ሕወሓት ኣብ ትሕቲ ሻዕብያ እዩ ሻዕብያን ሕወሓትን ማዕረግ ክኾኑ ሻዕብያ ይፈቅድን ስለዚ ሓደ ሓቂ እዚ እዩ ተኻላይ ሓቂ ህዝቢ ትግራይን ህዝቢ ኤርትራን ሓደ ምዃኑ እዩ ህዝቢ ኤርትራን ህዝቢ ኤርትራን ሳቶም ሓደ እዩ ዝብልሉ ምኽንያት ንናይ ባዕሎም ሰይጣናዊ ዓላማ ዋላ እኳ እንተኾነ ተሓቂ ግን ንሱ እዩ ሳቶም ክጥቀምሉ ዝደለዩ ትሕውነት እዩ ቅድሚ ህዝቢ ትሕውነት ንደምነት ተውዒሎም እዮም ሎሚ ከዓ ትሕውነት ንናታቶም ካሊእ ደምነት ይደልይዎ ኣለዉ ማለት እዩ ትኽልቲኡ ግን ሓቂ እዩ ሓደ ሓቂ ሕወሓት ናይ ሻዕብያ ተላኣኺ እዩ ተኻላይ ሓቂ ህዝቢ ትግራይን ህዝቢ ኤርትራን ነዊሕ ግዜ ብሓደ ዝነበረ ንቐጻሊ እውን ብሓደ ዝነብር ምዃኑ እዩ ስለዚ እዞም ሓቅታት ሒዝና ሻዕብያ ከመይ ገይሩ እዩ ንምዕራብ ትግራይ ከይትሕዝዋ ዝብል ዘሎ ዝብል ግን ክነውግዐሉ ዝግባእ እዩ ሓራይ እዚኣ እንተ ሒዝና ፍልጥትን ሓንቲ ወሳኒት ተግባርን እያ ቅድሚ ኢላ ቅድሚታ ኩናት ጭምጭምታ ነይራ እያ ኣብቲ ማእኸል ኩናት እውን ብስሩ ንኸይትሕዝዎ ኢና ተፈጢርና ንሕና እንተለና ከዓ ኣበደን እዩ እናበለ ዝፍክረላ ዝነበረ ጉዳይ ነስሓላቶ
ማለት ተኸሊፍና ኢና ትብል ዘረባላቶ ብውሽጡ ድሓር ግን ሕጂ ታ ተኸሊፍና ኢና ትብል ቃል ብመዓር ተለዊሳ ጠስሚ መሲላ እያ መፅያ ዘላ ዛስዋይ ከኣኮ ታፀገም ብውሽጢ እያ ኣይትፍለጥን ሳግላ ብልዓሞ ይትቕላዕ እያ ምስጢራዊት እያ ማለት እዛ ምስጢራዊት ጉዳይ ጥዒ ተምሲሎም ጽብቕ ተምሲሎም ከርኢና ይፍትኑ ኣለዉ እንተኾነት ግን ጥዒት ክትከውን ዘይትኽእለሉ ምኽንያት ብተፈጥሮ እዩ ናይ ተፈጥሮ ፀገም ዘሎ ናይ ፈጣጥራ ፀገም ዘሎ ጽምዶ እዩ ብፍላይ ታ በዓል ኣወል ስዒድ ዝፈጠርዋን ዝወለድዋን ታ ቀድሚኣ ዝነበረት ጽምዶ ህዝብታት ክልቲኦም ክራኸቡ ክፋቐሩ እትገብር ዕዳጋ ክትዓዳደጉ ጥራሕ ዘይኮነስ ደስ ብዝበሎም መልክዑ ክቃበሩ ክመራዓው ክዋሰቡ ክሰርሑ ክዓብዩ እትገብር ዝነበረት እያ ታ ድሕሪኣ ዝመፀ ጽምዶኸ ነተን ከምዚኣ ዝገብራ ዝነበራ ናይ ብርጌድና ሓመዱ ናይ ደለይቲ ፍትሒ ወዘተ ዝበሃላ ምንቅስቓሳት ንዓኣተንሲ ንምዕፋን ወይ ከዓ ማስከ ንምግባር ተባሂላ ዝመፀት ጽምዶ እያ ተኻሊእ ጽምዶ ማለት ኣብዚኣስ ኣፈላላይ የብለን እንዲኹም ትብሉ እዩ ኣነ እኳ ኣፈላላይ ያለወን ክልተ እየን እኮ ዝብል ዘለኹ ምስ ህዝቢ ኤርትራ ሰላም ብምዃንና ዝዓብድ መንግስቲ ምስ ህዝቢ ኣምሓራ ዘይተፃልኣኹም መዓት ታሪክ ሰሪሑስ ተዋዱ ኢልና ራያ ካርታ ገይርዎ ወልቃይት ካርታ ገይሩ ክንዋዳ ይደልየና ኣሎ ካብዚ መንግስቲ ዝስተዓኻ ትፅበይ ታይ ኩናትን ምጥፍፋን ኤክስፖርት ዝገብር መንግስቲ هما يقولوا لا سلام كبكا يخل جبنني عندي جبنني ما كنت أفعل يدلي حتى كل وصل زي يدلي ساكت أف وش تحكت بس السفر ساكت بالع الساعة تبليزو زي العالم كتفا كايز دلي بتأمر كبر سجنا سلام زدلي سفت هاليو personally عشات زي كوينو بتأمر بالسجنا سلام مرهو تزغون أبى محرك اللي تريقه زخور له جود أي محلون حراي أبدي حجي زي سما معنا حساب الله مزحاوي زي مالتيو زقلت أوزل حساب كا حقي سحتت يقولن تايو تي شفان تقول باب جيركا دحراي تزاربو مو أو مالت نا حزب زقبر زول عرقي زخل كل منغستي زولو زولو نسو تايو نتعرقي ايكونن زخل كلو اتمنغست ولا تماخلاي منغست نتعرقي ايكونن دليو ولا تعرقون يدلين ولا زي متعرقون يدلين بحصيو كلتي يدلين نمنتاي نحرد ايلكم زوم حيلتات زياتهم حيلتات يوم نا حيلتات متخخابيو استاخخوا حيلتات كانعو طنقيم كونو وغيم كفتلو وغ انت خفيتهم ايسرحون يوم سلازي صرኦም يخنقاساقس زبل እዩ obviously ها ኮም ኢዝ ገብር ዘሎ አንጻሮም እዩ ዝንቀሳቀስ ንሶም ከአንጻሪኦም ዝእከቡ ዘሎ እቲ ምትእኻብ ንሰላማዊ መንገዲ ተባሂሉ ኩሎም ህዝብታት ንኽሰርሑን ሓቢሮም ንኽነብሩ እንተኮይኑ ግን ኣይተፈተነን ክሳብ ሕጂ ርኢና ይንፈልጥን ከም ዓይነት ምትእኻብ ሽዑት መንግስቲ ተተቃዊምዎ ለውጠይ መምፀን ነይሩ ዝበለ ሸዊት ውዳሰ ትኽክል እዩ እንድሕር ሓበራዊ ሰነያ እንተለካ ኮይኑ ገዛሲ ሕብረት እንተለዋ ኮይኑ ማንም መጽዩ ማንም ኣይትንክፋን ኣይንቕንቓን ነይሩ ትጸገም ግን ሕጅውን ነኻላትን ቀዳዳትን ስለ ዘለዎ እቶም ነኻላትን ቀዳዳትን ድማ ፍሉጣት እዮም ካበይ ዝተበገሲኦም ድሕር ዳይልኩም ጸላእ የፈታውየ ወዘተ እንዳበለ ብዝመጽእ ምትእኻባት ዝፍጠር ናይ ሓዊ ምስሓብ ማለት ወይ ከዓ ናይ ሓዊ ናይ ምስሓብ ተኽእሎ እዩ ውግእስ ናብ ዓድኻ ናይ ምስሓብ ተኽእሎ እዩ ከመይ ጌርካ سقيلك جروبات عند فتركا محماس مالتي ويكا وقعتنا بخا كم ماجنيت مسحب مالتي زي غات أجمي إذا ما نقصنا السيكون نسألي هو خينا بالكعار إنا ينفلت of course جن تناتهم زلوا متأخخاب يدلي إيمال زي كونه جانا نهزبتات متأخخاب تغيرنا ولا يدليو زمسونا جراي من ورا ولا يدليو نهزبتات سلام تغيرنا ولا يدليو أنا نتقرأ خير نحرد أخوينا بمحرك اللي زحلف حقينا نزار حجر معندي تحاليف غاب ولدياب دبرسينا بكومبولشا زلو تباسسي سلام كوينا تحلف اللوها شو منقص انتاي خمس او سلام كوينا تحلف زيك تحلف زقبر تبقى نبر حزبي تفتان عدتها تصوع خون زول حزبي مالتي ناتو ناي سلام اندحننتن سقات زيبلين تخوينا انا كالي اكل موصيو اما بمحراك للموصيو بمكينا بوزيها توسدا جلز بلن يلن كله حقي نتو زلو خباب مسؤول استسرح حقي يو مالتي سلازي تركبات ابوشتي
أبتو وشتنا زولو سلام تزخون نيرو أمنا نبعلتنا زولو سلام تزخون مسامحنا كلنا بحق سلام تزخون مس إرتراون كوم تزخون كوم أي مخونا نيرو تايد أيو اتركبات بمصورتو كم تزبالو كخومي تقلباتو وقئيهم ناي وقئ متأخخابات يلقى يخصو عز غدنبر ناي سلام صمدو ونتيلكاس حدا جزي سلام تنبلو يحيش زبلك قال لكوا تاعت مال تقومت اللي يحيش جنرال تادسه نوع عدقرات سخرلو مخنيات تفلطو دو جنرال تادسه ورده عدقرات اتيوم لو ما 10 عام مكابيت 15 عام تمرت بريزيدنت كيزيا ممحدار تግራይ جنرال تادسه ورده ናብ ከተማ عدقرات امرحم አለው جنرال تادسه ورده بيونيفرسيتي عدقرات بمركب ابتي يونيفرسيتي زسالጡ ዘለው ስራሕቲ መርመርን ልምዓትን ዕውዳት ገይሮም ኣለው ካብዚኦም ሓደ ተዘመናዊ ናይ ሆላንድ ዓሌት ላም ጸባ ዝርከባሉ ማእኸል እዩ በተወሳኺ እውን እቲ ናብ ዩኒቨርሲቲ ተጸንበረ ሆስፒታል ዓድግራት ዘለው ቁመና ተዓዚቦም صبو حجها حندريتو good job everyone should stand up for the truth إلو one day comment غير ليلو مالتيو بتعمي يغني لي one day كلها أنا حكينا خنمص زلنا حجها أبزيت سمعهم مزينا ناي لحمن وصيت صابان زلو بوتا خولات نخغوبيم كيدو إذا سند جن ترخيبات بحر زلا سند كم زتريوها زلخم قدمي لون نارأخم صنحكم مالتيو نقفا بريسيو درسان حلفتا جاندا بلصقنا خبل غليصوا زلو مالت موداتاسي كتموت قدي اخوينا اذا غجلو ወይ اذا منغسي إلي يزغلصو مالتيو كمزي عينت حلمتات اقول حلم عبدان تحلم الله كل حركات الصيلا نفايت حسوت سند مزنبب ام تواسفيرو زلو قبصته تسفا ናይ موداتا مراصي كم زخونه ولا قدفت ቋንቋ ከይተስተኻኸለ ቃል በቃሉ ኣብ ቀረባ መዓልቲ ክንሞጽኢና ወዘተ ዝብል ኣብ ባህላ እንዲሒዝ ሞጽ ዘሎ ነቲ ጉዳይ ንስኻ ኸብርሃራልኩም ዝብለና ዘሎ ሰና ቲቪ ሰነድ እንታይ እዩ ዝብል ብዛዕባ እንታይ ከ ይዘውግዕ ዝብል ብደንብ ገይርኩም ክትፈልጥዎ እንድሕር ደሊኹም ናብ መን ሒዘኩም ዝኸይድ ናብ ሰና ቲቪ ማለት እዩ ሰና ቲቪ ከዓ ክነግረና እዩ ብዛዕባ ዋና ትሕዝቶ ናይቲ ሰነድ ሰምዕዎ ማለት እዩ ከምዚ የቕሪብዎ ዘሎ ይሕብር እዚ ናይ ጽልኢ መንፈስ እዚ ገኒኑ ዝተወዓወዐ ብፍላይ መንግስቲ ኣብዘይ ዋኑን ኣብዘይ ቦቱን ጉዳይ ኣፍደገ ባሕሪ ብምልዓሉ እዩ ጉዳይ ህወሓት ብስምዕ ፕሪቶሪያ ሙሉእ ብምሉእ ማዕልቦ ከይረኸበ ካብ ትግራይ ዝመጽእ ስግኣት ከይተኣልየን ንናጽነት ኤርትራ ዝጸሉ ዝመስል ኣጀንዳ ኣፍደገ ባሕሪ ናብ ኣደባባይ ምውፃእና ነቲ ሻዕብያ ዝኣክል ታሪኻዊ ልምዲ ዘለዎ ጸላኢ ዳግም ኣብ ልዕልና ጽልኢ ከም ዘሳውር ገይርዎ እዩ ሻዕብያ ሕጅን ውሽጣዊ ምፍላይ ኢትዮጵያ ብረቂቕ መንገዲ ይጥቀመሉ ኣሎ ብፍላይ ድማ ኣብ ክልል ኣምሓራ ዝንቀሳቐስ ሓይሊ ፋኖ ሎጂስቲካዊ ስልጠና ስላያዊ ደገፍ ብምግባር ወተሃደራዊ ዓቕሚ መንግስቲ ፌደራል የዳኽም ኣሎ ሻዕብያ ንፋኖ ከም ስትራቴጂካዊ መሻርክቲ ብምጥቃም ንመንግስቲ ኢትዮጵያ ዝትክእን ኤርትራ እሙን ዝኾነ ሓይሊ ኣብ ኢትዮጵያ ክምስርት ይደፍኣሉ ኣሎ እዞም ደቂ ድሕርኩም ዚ ኮይኑ ሕጂ ተዛረበ እንተ ኮይኑ እቲ ሰነድ ወላ ሓንቲ ፀገም የውልን ምክንያቱ እቲ ዝወፀ ሰነድ ሲ እቲ ሕጂ ዘሎ ነባራዊ ኩነታት ዘጉልህን ሓቂ ምዃኑ ከዓ ዝዛረብኒ ወላ ሓንቲ ነገር የውልን ማለት ብውዕሊ ፕሪቶሪያ ካብ ትግራይ ዝመጽእ ስጋት ክወፅእ ነይርዎ ካልኣይ ከዓ ንሕና ሕቶ ብዘይኮነን ሰዓት ብዘይኮነን ሰዓት ከነልዕለ ይነበረናን ምክንያቱ ንሱ ከዓ ነቶም ውሽጣዊ ጸላእቲ ይኹኑ ናይ ውሽጣዊ ዘለው ተኸፋፈልቲ ሓይልታት እናዓጠቐ መከራ ዝርክብ ስርዓት ይዝብል እዚኦም ኩሎም ቶም ወላ ባዕሉ ዝኣምነሎ ማለት ክንዕጥቆም ኢና ክንዕጥቕ ኢና ካብ ክሳፍንጮም ክንዕጥቕ ኢና እንዳበለ ዝዛረበሎም ጉዳያት ባዕላቶም ቶም ዝኣምነሎም እዮም ስለዚ ወላ ሓንቲ ዝተፈለየ ሓሳብ ኣይተዛረበን ሰነድ ግን ዞሮ ዞሮ ነዚ ዝመስል ኢሎም ኣውፅኦም ኣለዉ ሓቂ ድዩ ሓሶት ድዩ ከነረጋግፆ ኢና ሞር ከይድና ማለት እዩ ናብ ርሑቕ ከይድና ክንረጋግፆ ኢና እዚ ሓሳብ ከመይ ትርእይዋ ኢሳያስ ኣብ ደንበ ተቃውሞ ዝተሓብአ ናይ ኢሳያሲዝም ሰራሕተኛ ብኢደ ዙር ናይ ኢሳያስ ኣፈወርቂ ኣብ ደንበ ተቃውሞ ዝቐመጦ ናይ ኢሳያስ ኣፈወርቂ ሰራሕተኛ ካሎ እዚ እንታይ ዝገብር መሲልካ ኣብ መወዳእታ ኣብቲ ደንበ ተቃውሞ ኮይኑ ኣብቲ ንፍትሒ ዝብል ቃልሲ ኮይኑ ኣክንዲ ነዚ ዘሎ ሽግር ፌስ ዝገብር መታን ኣብ ቃልሲ ኾለል ክትብል ንህዝባዊ ግንባር ኢሉ ሙሉ ማዓት ብዛዕባ ህዝባዊ ግንባር ይኽዛረብ ዝውዕል ብዛዕባ 94 ዕማሙ ዝወድአ ውድብ ብዛዕባኡ ክዛረብ ውዕል ኣክንዲ ኣብዚ ዘሎ ካረንት ሲቹዌሽን እንታይ ንግበር
نزل زلو سرعة بغمين سعرو كند الزارب حزباو جنبار شفات يوم تقادل تخمز تقبرو سوعات كم استقبرو يلو نتي عبدك زلو دلاي فتحي ازم القنع دلاي فتحي مستبع عد زلو حزبي كبات خويدلي إذا خا اتي نيسياسا فوركي بدقة خوينو زحقوزو دومو ትግራይ فلوتيو مالت أبكم زي قالسي صريو زي صري كابتم كبرت زخون حلغلاخات فتناتات حدا قالسي وي عدقاو خوني يخيل حساباو خوني يخيل ديجيتالاو خوني يخيل سي ات حدا كبيد وشطاوي مفحفحن وشطاو زي متأممانن اب وشط زغبر ناي سليا ناي ايد اتاونت بو اب وشط زولو ناي لوجيستيكس صقم وزت غل زبحال يو نزو كله زبታት ነው ማለት ስለዚህ ውሽጣው ቃልስ እንድሕርዳ እንተ ዘይ ጸሪን ተማፍት ውሽጢ ቃልስ ተሳተፉ ዘሎ አካላት ወይ ካታ ቃልስቲ ኢልና ንጽውዖም በሐጺሩ ጽሪ ዘይኮነ ተሐሳስባ ጽሪ ክብለኩም ከለኹሲ ሓደ ዓይነት ዋላ ይኹን ግን ተመሳሳላይ ዘይኮነ ተሐሳስባ ሒዞም ዝተበገሱ እንድሕርዳ ኮይኖም እትውግእ ናይ መኽፋት ድሌት ጥራሕ ዘይኮነስ ወይ ካቲ ናብኣቶም ዝኽፈት ውግእ እንዳጠንከሮም ምክንያቱ ዳሸለኹ ዝወፅእ ምስጢር ኣሎ እንዳተበተኑ ፈሓብትን እናበሉ እቲ ሓድነቶም ከዓ ብኡ መጠን እንዳላሕልሐ እናደኸመ ከም ዝኸይድ ይፍለጥ እዩ ስለዚ ንዝተፈላለዩ ሳውራታት ገሪላ ዋርፌርስ ዝበሃሉ ደባይ ተዋጋእቲ ዝዋግኦም ውግኣት ናይ ሓሳብ ቃልስታት ኩሎም ዝፈላለዩ ብምንታዮም ሓደ ብገንዘብ ብምስዳዕ እቲ መንግስቲ ኣብዞም ጉጅለታት ክሰርሕ እንተሎ ውሽጣዊ ስለያም ሓውራት ክጣየሹ እንተሎ ኣብ ውሽጢ ምሳኻ ዝሰርሑ መሲሎም ንኻሊእ ዝሰርሑ ኣካላት ደብል ኤጀንትስ ክበዝሑ እንተለው ኣብ ከምዚ ዓይነት ጉዳይ እዩ ቃልሲ ዝደክም ማለት እዩ እዚ ከዓ ዝተራእየ እዩ ብዙሓት ቃልስታት ብከምዚ ዓይነት ምክፍፋላት እንዳተበተኑ ከም ዝቀሃሙን ኣብ መወዳእታ ውፅኢት ከየምፅኡ ከም ዝተረፉን ዝፍለጥ ጉዳይ እዩ ማለት እዩ ናይ ሎማዓንቲ መደብ ነዚ እዩ ዝመስል ሓፂር ቪድዮ እዩ ሓፂር ሪኣክሽን እዩ ቱ ዘ ፖይንት እዩ ከዓ ኣብ መወዳእታ ገለገለ ርእቶታት ፀሓፉለይ ሰባት ኣለው ንዓቶም ነግሻ ተስፋይ ላይክ ላይ ዝገበረቶ እዩ ብጣዕሚ ይቀኒየለይ ሽደን እዞም ዘይተላዓሉ ሰባት ውሑዳት እዮም እዞም በላሕቲ ብሪሊያንት ዝኾኑ እዮም መምህር ናይ ኣወል ስዒድ ኢኻ ክብል ገሊጹ እንሎ ማለት ማይ ጋድ ዘርኣይ መሓሪ አንበሳው ተምጾ ሓሳባት ደስ ዝብል ኮይኑ ረኽበዮ ዕድመን ጥዕና ንምንየልካ ደጁ ክብል ገሊጹ ኣሎ ማለት እዩ አረጋ ጅግና ኢሎ ቢንያም የማነ ኣወል معلتها تتصبى زبل يفرارح له مالتين أول anyways نايلو ما عندي تحسوتات كم زي أمنيرم كسام مودات تخاطات لكم ما هنا صاير تصحيفكم سلا تخدو بتعمي إذا مسجن لو أمكن أخونا لكم دم منا تشاو إحنا قدني وتعم good light نحن حضرت حواتي ما نطيب